ካብ ድምፂ ኢንቴግሪቲ ዲሲ ከመይ ቀኒኹም ተወልደ ወልደ ገብርኤል ዓለምና ከመይ ወዓለት ኤርትራ ናብ ዓለማዊ ውድድራት ኩዕሶ እግሪ ትመለስ ኣላ ንገለ ዓመታት ካብ ኣህጉራዊ ውድድራት ኣብ ኩራ ዝጸንሐት ሃገራዊት ጋንታ ኤርትራ ኣብ ናይ 2027 ውድድር ዋንጫ ሃገራት ኣፍሪቃ ከም እትሳተፍ ቢዝነስ ደይ ዝተባህለ ምንጭ ዜና ሓቢሩሎም ብዝተኣሳሰር ዜና ዝሓለፈ ሰንበት ብዓወት ሴኔጋል ዝተዛዘመ ዋንጫ ኣፍሪቃ 2025 ገና ካብ ሕጋዊ ምስሕሓብ ኣይተገላገለን ንሞሮኮ ዝተወሰነት ፍጹም ቀላዕ ሩኢ ጌጋ ነይርዋ ብዝብል ተቃውሞ ካብ ሜዳ ዝወፁ ተፃወቲ ሴኔጋል ዘርኣይዎ ዲሲፕሊን ተቐባልነት የብሉን ዝበለ ፕሬዚደንት ፊፋ ጂያኒ ኢንፋንቲኖ ማሕበር ኩዕሶ እግሪ ኣፍሪቃ ናይ ዲሲፕሊን መቕፃዕቲ ክወስደሎም ኣለዎ ኢሉ ን16 ደቃይቕ ካብ ሜዳ ዝወፁ ጋንታ ሴኔጋል ብሓለቓ ጋንቶኦም ሳዲዮ ማነ እንተዘይምለሱ ብፎርፌ ማለት ብዘይ ምስታፍ ውሳነ ክሰዓሩ ይኽእሉ ከም ዝነበሩ ክኢላታት ስፖርት ይግምግሙሎም ሞሮኮ እውን ኣብቲ ጉዳይ ቅሬታ ኣቕሪባ እያ ሴኔጋል ናይ ዲሲፕሊን ውሳነ እንተተወሲዱላ ካብቲ ዝመጽእ ዘሎ ዋንጫ ዓለም ክትእገድ ትኽእል እያ ዝብሉ እውን ኣይተሳእኑን ናይ ሕቡራት ሃገራት ሓላፊ ሰብኣዊ መሰላት ሱዳን ኣትዩ ቮልከር ቱርክ ሱዳን ዝኣቱ ዘሎ ድሕሪ 2023 ምውላዕ ኩናት ንመጀመሪ እዩ ሱዳን ብቁፅሪ ተፈናቐልቲ ንዓለም ትመርሕ ዘላ እያ 13.6 ሚልዮን ተፈናቐልቲ ከም ዘለውዋ ተገሚቱሎም ኣብ መንጎ የመንን ኢማራት ዓረብን ዝተፈጥረ ወጥሪ ይውስኻሎም እቲ ብስዑድያ ዝድገፍ መንግስቲ የመን ኣብ ልዕሊ ኢማራት ኣብ ዘርግሖ ክሲ ኢማራት ኣብ ሓድራማውት ኣጽዋራት ትኽዝን ኣላ ከምኡውን ሚስጥራዊ ቤት ማእሰርቲ ጌራላ ይብል ሚኒስትሪ ምክልኻል ኢማራት ግን መሰረት ዘይብሉ ክሲ እዩ ንሕና ሰራዊትና ካብ የመን ጠቕሊልና ኣውፂና ኢና ዝብል መልሲ ሂቡሎም ብኻልእ ወገን ኣብ የመን ዝረኣይ ዘሎ ሰብኣዊ ቅልውላው ህፁፅ ሰብኣዊ ሓገዝ ዘድልዮ ምዃኑ ትካላት ረድኤት ሕቡራት ሃገራት ይምሕፀና ኣለዋ ፓርላማ ኢራን ጅሃድ ንምእዋጅ ኣጠንቂቖም ኣብ ልዕሊ ሃይማኖታዊ መራሒ ኢራን ኣያቶላ ዓሊ ኸመኒ መጥቃዕቲ እንተተፈፂሙ ጅሃድ ክንእውጅ ኢና ኢሉ እቲ ፓርላማ እዚ ድማ ዘምፅኦ ሳዕብየን ይፍለጥ እዩ ኢሎም ኣባላት ፓርላማ ኢራን ከም ሓበሬታ ሮይተርስ ካብ ዱባይ እዚ መጠንቀቕታ ዝስማዕ ዘሎ ኣብ ኢራን ብዝተላዕለ ኣድማ ፕሬዚደንት ኣሜሪካ ዶናልድ ትራምፕ ኢዱ ከእቱ ኣብ ዘመላኸተሉ እዋን እዩ እሱራት ዳዒሽ ንቤት ማእሰርቲ ሰይሮም ሃዲሞም ኣብ ሶርያ ኣብ ምህዳኖም ዝተዋፈሩ ሰበስልጣን ሶርያ እቶም ጽንፈኛታት ሓደገኛታት ምዃኖም የሰምዑ ኣለዉ ኣብ መወዳእታ ፕሬዚደንት ፈረንሳ ኢማኑኤል ማክሮን ዓለም ናብ ሕጊ ኣልቡልነት ተኣቱላ ክብል ኣጠንቂቑ ኣብ ዳቮስ ስዊዘርላንድ ኣብ ዝካየድ ዘሎ ዋዕላ ወርልድ ኢኮኖሚክ ፎረም መደረ ዘስምዐ ማክሮን ኤውሮጳ ንሕጊ ዝሓየለት ሃገር ክትርዕም የብላን ኢሉ ኣስዒቡ ዓለምና ካብ ግዝኣተ ሕጊ ሸተት ትብል ኣላ እዚ ድማ ናብ ህንጡይነት ኢምፔርያሊዝም ዝወስድ እዩ ክብል ኣጠንቂቑ ማክሮን ንፕሬዚደንት ትራምፕ ብሽሙ ብቐጥታ ኣይርቋሓዮ እምበር መጠንቀቕታ ማክሮን ዝስማዕ ዘሎ ትራምፕ ንግሪንላንድ ክቆፃፀር ከምኡውን ንሕቡራት ሃገራት ዝትክእ ዝመስል ቦርድ ኦፍ ፒስ ማለት ቦርድ ሰላም ዝበሎ ዓለማዊ ደንበ ክምስርት ኣብ ዘመላኽተሉ ዘሎ እዋን እዩ ከም ፀብጻብ ኣሶሽትድ ፕረስ እቲ መራሒ ፈረንሳ ኣብቲ መደርኡ ፈረንሳን ኤውሮጳን ንሉዓላውነትን ናጽነትን ሃገራት ከምኡውን ንቻርተር ሕቡራት ሃገራት ተገዛእቲ ኮይና ክንቅጽል ኢና ኢሉሎም ትራምፕ ብወገኑ ኣብ ልዕልታ ግዝኣት ደንማርክ ዝኾነት ግን ከዓ ርሒቓ ኣብ ሰሜናዊ ጫፍ ኣትላንቲክ ውቅያኖስ ትርከብ ግሪንላንድ ዘርእዮ ዘሎ ናይ ጎበጣ ኣካይዳን ኣብ ልዕሊ መሓዙት ዝኾና ሃገራት ኤውሮጳ ዘንብሮ ዘሎ ቀረፅን ካብ መራሕቲ ኮነ ካብ ኔቶ ከምኡውን ካብ መራሕቲ ግሪንላንድ ተሪር ተቃውሞታት ይመጸሎም ትራምፕ ኣብ ዞባ ኣርክቲክ ካብ ሩስያን ቻይናን ክመጻና ዝኽእል ስጋት ጸጥታ ንምግታእ ኣብቲ ቦታ ክንህሉ ግድን እዩ ዝብል መጎተ የቕርብ ንሎሚ ዝበልክዎ ዓለምና ከመይ ወዓለት ዝመስል
ንድምፂ ኢንቴግሪቲ ዲሲ ብምድጋፍን ኣባላት ምዃንን ኣይትረስዑ። ሰናይ ምሸት። Voice of Integrity, DC.